يهوي سلام من قدو عبد السمو عطوان الفاتح تدبيرو عطحتي تغير الجامعي شطن بحري عبد السلام تسامحني سراويتنا سراويت بحري سراويتنا سراويت سراويت عقلي سراويتنا سراويت تبقى تبراحي تنسان حولي تبعات يحب أيو محبؤه زي كال رعديو جهران حلولون فخران لمنان كسنق الزمان زحواوسه نكوينات زتوخاتوخ چاوچاوتان تنتانة المدن بوليتيكنياتاتن مهيمان تاريخن بركيت الله زفرارحم أكال زيالي زدخمنا كيمسلكم أب تعق منا إنا زلنا بلمعات نونشفنا زلنا فتسيمنا أين فرسننا ناي وشتي تقاومتنا سقات أبزيكونا درجة أوريدنا يمينا تأمر سراويت هنيسنا سلزلنا سقات يبلنان انت تبقيسنا عقات يبلنان كمناتنا سراويت أب عالمون دلي خاخوتو أيركبن ترأي وزي فلت زمناوي أطوارن تكنولوجي وقئن عاتقنا ألنا بقصري أمنا بزيحنا بزي بحري كنبر أي نخقلنينا وحج كوينا كنوحد عكمينا بزعبا بحر مزراب نورنتو أبكعيو أي كألني وأي نبل أجونا أملاخ بلسقنا حزنا نخقلنا زرزرات نايتي هاتفتف مودعتا يبولون معبالاتات زوانا بدقيق زكاتاتل تنكي نايزوش تاويش انكاتن عبد بدنزي انتاي مخانو سلزفلت كمس زبليو تبعات محبؤو يكاليو محبؤو زي كالرعديو نايز عرموش اوش اوتا ملاش انتسيو نخاء زيادة نوصن معلباتن هزبي ارترا ازي ورجة هزبي جهران فخران ايناتونيو أبهال هزبي ارترا زربا مبزح فخصتيو بزبهال زي تخصكيسو زعبي سراوت ارترا دما قانقو جهران فخران زيكوني قانقا قبريو از التاريخ دقاقي موز مسكرو فتاون صلان كلو صبوق غيرو زفولت ايو نبوزحات زفكرون زتمكحون ناب تاريخ قحف زدربي سراوت كيا حالتات مكلخال ارترا نزها لولوزي زلو ملسحجون نصرون زي الشامونيو ايتعشو دنقرنا يأكل نتبسن كزنبوع تاريخ أقول حلمتاتن كبيد واغاز خفل هزبي تيبيا دقيمكم أبصق ماي تأتوو سلام حبوو كاب تاريخ تمهارو أدب جزءو عدو وعاليو نزم اسمرز السجرة اجعو دقيمكا زيت مهارلون جيغخا زيت رمولون دكسي مجدد الهمت سلزخونه
ندمፅን ልሳንን ሓይልታት ምክልኻል ኤርትራ ኣብ ኩሉ መድያዊ ኩርናዓት ገጻቱ እንዳ ኣቃልሕት ብመገዲ ኤሪቲቪ ኣቢላ ኣብ ክልተ ሰሙን ናባኹም ደበኽ እትብል መሰናድኦ መደብ ዋልታ እንሀት ለሙን ምስ ሙሉእ ትሕሶታታ ኣብ ሰዓታ ሰላምታ ይረስዕናን ድሓን ድቐኒኹም በሉ ጀሚርና ክሳብ ንሰናበት ምሳና ክጸንሑ ዕድሜና እዩ ትሕሶና እንሆ ከም ዝስዕብ እዩ ፈለማ ሰሪዕና ዘለና نوتهدراዊ ሕክምና ድግድግታ ዝድስስ መደብ እዩ ናይ ሎሚ ካልኣይ ክፋል ይቅጽል ተዳሊሎ ሰንሰለት ወተሃደራዊ ሕክምና ብዙሕ መስርሕ ዝሓልፍ ብፍላይ ኣብ ጽንኩር ኩነታት ምስራሕ ቅን ጽንኩርነትን ከምኡውን ምስ ሓደገኛነትን ተኣፋፍነትን ኩነታት ንኹላቶም ቶም ንኣባላት ናይቲ ሰራዊት ንምድሓን ዝቖሙ ንኡሳን ኣሃዱታት ሕክምና ኣብ ትሕቲኡ ጠርኒፉ ዝኸይድ ኣሃዱ እዩ በዚ ኸኣ ጽንኩርን ዝያዳ ትብዓትን ኣድህቦን ዝሓትት ሞያ ብምዃን ካብቶም ካልኦት ሲቪላውያን ሕክምናታት ዝተፈልየ ይገብሮ እቲ መሳርሕ ማለት ሰንሰለት ናይቲ ሕክምና ኣብ ወተሃደራዊ ሕክምና ካብቲ ዝተሓተ ሓኪም ሓይሊ ናብቲ ሕክምና ወጦሎን ይሰግር መጀመርያ ዝረኽቦ እቲ ሓኪም ሓይሊ ምክንያቱ ኣብተን ዝተሓተ መሳርሒ ኢልና ንዛረበለን ዘለና ናይ ሓኪም ሓይሊ ኣሎ ኣብቲ ናይ ቀደም ናይ ቃልሲ ዝነበረ እኮ ክሳብ ሓኪም ጋንታ እውን ነይሩ ሓኪም ጋንታ እውን ነይሩ ካብ ጋንታ ናብ ሓይሊ ካብ ሓይሊ ናብ ቦጦሎኒ ካብ ቦጦሎኒ ናብ ብርጌድ ካብ ብርጌድ ካ እንዳ ግንባር ካብ እንዳ ግንባር ካ ንማእኸላይ ቦታ እዩ ዝኸይድ ነይሩ ኣብቲ መሳርሒ መጀመርያ ህዝባዊ ግንባር ቅድሚ ናጽነት ማለት እዩ ሕጂ ብልክዕ እሱ እውን ኣብዚ ሕጂ ዘለና የእዋን ካ ሓይሊ ንብል ካብኡ ቦጦሎኒ ንብል ካብ ቦጦሎኒ ናብ ክፍለ ሰራዊት ንብል ካብ ክፍለ ሰራዊት ካ ናብ ሕክምናዊ ግንባር ንኸይድ ካብ ግንባር ካ ማእኸላይ ሪፈራል ሆስፒታል ናይቲ ወተሃደራዊ ሆስፒታል ዝበሃል ንኣብነት ከም በዓል ግላስ ናኡኻ ንኸይድ ማለት እዩ ብኸምዚ መሳርሒ እዩ ዝሓልፍቲ መጀመርያ ምስ ተወግአ መጀመርያ ተወጊኡ ቀዳማይ ረድኤት ክትገብረሉ ክትክእል ኣለካ ነቲ ዓበ ሓኪም ክረኽቦ እቶም መጀመርያ መሰረታዊ ነገር ናይ ሕክምና ቀዳማይ ረድኤት ክትገብር ኣለካ ቀዳማይ ረድኤት ዝገብር መን እዩ እንድሕር ኢልና ኣጋር ሓኪም እዩ ማለት ኣጋር ሓኪም ብዙሕ ነገር እዩ ዝገብር ደም ጠጠው ኣብል ምስትንፋስ ይዕቅን ንህይወት ኣብቲ መጀመርያ ኢመርጀንሲ ዝኾነሉ ግዜ እሱ እዩ ዝረኽቦ በታ ዓቕሙ ቀዳማይ ረድኤት ገይሩ ንህይወቱ ኣብ ደሓን ደረጃ ገይሩ ይሕልፎ ማለት እዩ ሕክምና ብርጌድ ካብኡ ምዕብል ዝበለዩ ሕክምና ወጦሎኒ ካብቲ ናይ ሓይሊ ልዕል ዝበለዩ እሱ ከዓ ርእሱ ዝኸኣለ ክገብረሉ ዝኽእል ነገር ገይሩ ናብቲ ልዕል ኢለሉ ሕክምና ሓልፍ ብኸምዚ መንገዲ ሰንሰለት ናይ ሕክምና ክሳብቲ ዝለዓለ ደረጃ ዝሓልፍ ማለት እዩ ብድሕሪኡ ዘሎ እቲ ናይ ማእከላይ ወተሃደራዊ ሆስፒታል ስለዚ እዚ ሰንሰለት እዚ እንተዳሪናዮ መጀመርታ ዝተወግአ ሰብቲ ሓኪም መስርዕ ክቕበሎ ብኣጠቓላልታ መስርዕ ንባዕላ ኩላ ናይ ረድኤት ማይንድ ስለ ዘለዋ ካብታ መጀመርታ ዝተሃመላ ረድኤት ክረክብ ሓኪም ጋንትኡ ከዓ ምስኡ ካብኡ ሓኪም ሓይሊ ቀልጢፉ እቲ ክሰጋገረሉ ዝኽእል ናይ ሕክምና ቦጦሎኒ ረጊኣ ኣብ ክሊ ናይቲ ውግእ እናሃለወት እንከላ ናይ ቦጦሎኒ ክሊኒክ ረጊኣ ክትሕክሞ ትኽእል ኢንፊዥን ክትተኽለሉ ትኽእል ምድመይቱ ጠጠው ክተብለሉ ትኽእል ምክንያቱ ኣሃድያስ ካብኡ እንድሓር መቕልጣፍ ናይቲ ውጉእ ወይ ሕሙም ብመጠን ናይቲ ጽንኩርነት ናይቲ ኩነታት ኣብ ከብዱ እንተደኣ ተሃሪሙ ኮይኑ ንምቕልጣፍ ድሕሰበሉ ናይ መጓዓዝያ ስራሓት ኣሎ ስለዚ ናብቲ መጥባሕቲ ኣሃዱ ንክኸይድ ምቕልጣፍ ንባዕላ ናይቲ ከባቢ ምምሕዳራዊ ትካላት ናይ መካይን ድዩ ናይ ካልእ መጓዓዓዚ ድዩ ምቕልጣፍ እዚ ንባዕሉ ኣካል ናይቲ ወተሃደራዊ ሕክምና ስራሕ ስለዚ ቀልጢፉ ናብታ መጥባሕቲ ኣሃዱ እንተደኣ መፅዩ እታ መጥባሕቲ ኣሃዱ ኩሉ ግዜ ምስ ምምፅኡ ኣብ ንዑ ዘድልዮ ህይወት ኣድሕን ጉዳይ ክትኣቱ ከብዲ ክጥባሕ ክእል እዩ ኣብ ቸስት ዘሎ ደም ዝተነፅዐ ከብል ክእል እዩ ማሕረምቲ ርእሲ ከቢድ እንተደኣ ኮይኑ ዘድሊ መድሃኒታት ክግበረሉ እዩ መጥባሕቲ ዘድሊ እንተኮይኑ ክግበረሉ እዩ ስለዚ ኣብ ደረጃ መጥባሕቲ መፅዩ ስለ ዘሎ እቲ ንነዊሕ ጉዕዞ ተጓዒዙ ወይ ከዓ ነዊሕ ግዜያት ድሕሪ መውጋእቱ ወይ ድሕሪ ሕማሙ ዘጋጥሞ ኣብ ሰውነቱ ዕንወት ክስታይ ትረኺብሎ መፍትሒ ትረኺብሎ ማለት እዩ ብኡ መጠን ናብቲ ወተሃደራዊ ሆስፒታል ክለኣኹም ከሎ ብውሕድቶም ኣገደሲ ዝኾኑ መጥባሕቲ ካይዶምሉ ስለ ዝኸይድ ዘሎ ኣብ ወተሃደራዊ ሆስፒታል እቲ ኣብ መጥባሕቲ ሃዱ ኣብተን ሕክምና ክፍለ ሰራዊታት ዘይተኻየደ መመላእታ ዝኾነ ዓበይቲ ስራሓት ክስራሕ ካል ህይወት ግን ተዓቂባ ስለ ዘላ መስዋእቲ
نموحات إذا سنسلت زي سلز نبري وتهدرا هوسبيتالنا أدمع إذا نبري ما تشارشنا وتهدرا هوسبيتال زمتي تخوني يخون وجو كم مسواتي زدحنا له حدا مجدي إذا سنسلت كم مسرع جميل كاس نتحكمه نتسجاجره سلز متي حمام تمتي خابة ما سال كبيت تخون حمام أبت درجة ناي جانتا زد المدهاني كجمرولن كله زي كالكا كالتيف كان بزن مسال زياتن سبب بتهدراوس ما كله هوسبيتال زخيد بتزدل الردي إندا تجبروا له سلز زخيد مسوات الزوجة عقبا مسارعين يرنا أميدا زنورنا له الجون مسارعتي تربل وتهدراو هوسبيتال دقدقتا نقول له أبال حيلتات مكلخالن كابو حاليفون سيبيلاويان نبرتي نايت خبابون بزي أفلالاي بزي زخونة كفليتن أقول قلوت كام مهاب تقطيبو أي فلتن علامة سراويت إرترا نهزبي مسروت مفتار مخانو زرقي هياو أبنت كا زيو سيزدله كاب كل نايزي سراويتن أب كبابينا زلو هزبن سيرفيس نهبينا OPD الرأيهم ناي وش تتحكمت لونا ناي دقة تحكمت لونا أوت بيشنت إن بيشنت لنا سلذي تي كجبرز جبوا سيرفيس أباي تحسرت قريفك كله يمالأ له كتبت تخيلها تي بزحي حمات أزي وزي مهاتو بمولا أولا تورار أزي أبو هشتالين جرائي سوت راح يكونون أبو زواناوي سوما زوا سمينا الإحباري زلو كلهم أبالا سراوي فاب تورار زوج أمانتي منقستان تكالات سرحنيات قال سيبيلان هزبون أبسل زرايت عقل لوي ولا تي كنتات عيارتي نناورهم كم تريليو نشو أيكونن كن سرح سلزلو سوات نفسهم ده سيدم الهابتيك سحوز بق نلعب ده سوي حلمسي تبغى يزخيت سرح مالتي من صرنايت سرح زلو سرحان تزلو قربات ماسك نزار متغينا انت قديمو تغلصه أغلقلوت زهبو كلهم قال يصصد هو دكتور إسياس مدقام يدلني جن بتعامل بزاف زخانة السراويتي عبدي قلقالي تان بيدك زخانة ويكات مصر تاو هنا تحت قلت ناي كم هوسبيتال تزلوه مالتي سو ناي كفل تمالس حكومات اهتمامات تغلل ناي دكي سوم سحكاملو واردتات زلو حفشاو أغلقلوت ناي متوعتي نوسن عبيت المالتي كل زهب كمون بناي كفل ناي سني أي وشتاوي حمامات كمون أي سنا عمره كل مياتات زلنا قال صاب حجي زي قمازلو أعطاك كم ناي كفلني عيني كمون ناي تناي إكستري إنفستيجيتيف موداليتيز كاب تحدينا نقولصو تناي سئلا ونتصرفتان بلو سو كمون أبتناي لاباراتورخا ترى مراتات كم ناي كيمستر زبال أفتات قرب مشي قرينا نسمران داسدنا نبادز عن داسدنا نانتسقر كوينو جن تملالي تسرحسي صبوا يتغير لك صافيتش بعبي ونتي أبزلو ني إزدورار كل بحافشة ولا خابك على هرتاتني متأنا بركز نجبرو بروسيجراتنا معللو بعل BPH بين بروستيت هايبرتروف مالتي كان بعلين قوي هيرني عجلة نعملت زي BPH حجي مسعبيت زمتي أبدك تبعتي مالتي تنسكراتي عبي أما معتقونا شنتي قال متراب بحر قدر أبدي أمز جبرو لو عالدي إنقوى هيرني أدبرني هاتي محمى حويك أعمل حلحناي ماسلات شوارها سلزمة تقلة زقبر بروسيجرات بعبي استورار قبري لاس جافة جافزلو سيفيلون كابانا ينقلي أقولت يركبي ولا نكابك على هرتاتني يمتي أبزلو كله أبال ستافكا ببزلو ناتو فيلد كله يوفي أبزوت هذه عبيت متبحثاتنا أنا كايد أبيرولوجي ويك أب سرعتي شنتزلو متبحثي أبناي سرعة خبدي أبدومن زلو متبحثات أبناي عصمت زلو متبحثات أمبيتيشن وخن ناشط سجناتات كمون أب جويتر وخن كتا اللوز بهال عبيت متبحثات نكايدنا إزي نكايدو متبحثي نوعلو تكلمة حق زنا كنت خالق هوسبيتالات منالات مجمرت أسلوز خنا خون خل رخص تريقلو هوسبيتال أيكونن إذا أدفانتيج زفتو رخا بزو حساب أبزي حكينا لنا عنيتي زي وتهدرا هوسبيتال دقدقتا نتوار زي بمولون نزي أبز خلاب زلو هابتات زي بانياتات كنا قال زي هنا يهزباو سراويت زلوك بمولو كساع سيبيليان كي طرفة يتقلل مالتي إذا هوسبيتال حفشاوي أتي مبقسيو كنت زلكو خاتم ماسعنا نتوار إلنا نتسرح إلنا إنا قيمنا كان نفسه كان مكان هذا زلسي تمريض تسب قيمو مالتي دكتور يوسف استرفا مالتي
ኣብዚ ምስ መፃና ከዓ ንመን የገልግል ንሕልና ብሓፈሻውቲ ብዓይኡ ዝቆምና ምስተኣሃሩ ተወራሪ ዘሎ ማለት እዩ 7 ክፍለ ስራሕያት ኣላ ማለት እዩ ካልእ ህዝቢ ከዓ ዝጠቃና ዘሎ ብወግዒ ተወከልቲ ጌርና ተራዳዲና ዘቆምና ዘደቅና ማለት እዩ ኣብ ተቆም ስለ ዘላ ሓንቲ ዓዲ ናይ መያጣ ነዚያዊን 5 ብጀካ ኤመርጀንሲ ሰመዝ ንኸሶ ገለ ዝሃረሙ ወግዓዊ ኦፒዲ 5 ሰብ ካብ ሲቪል ክንሰርሕና ነዲብናዮ ተወሳኺ ዞም ናይ በዓል ጋሕተላይ በቲ ምሕዳር ፅሑ ዝመፀኹን ካልእ ፀገም ዘለዎም ኣጋጣሚ ሕልማ ምርትዕ ዘሎ እንድሕር ኮይኑ ነዚኦም ኣገልግሎት ነውፅእ ማለት እዩ ምስ ዕብየት ናይ ሆስፒታል እቲ ብዛዕባ መድሃኒት እንድሕር ኮይኑ ገለገለ ገሪፍካ እኹል መድሃኒት ኣለና እቲ ገለገለ ገሪፍካ ዝብሎ ዘለኹ ንኣብነት ናብ ቅድስቲ ማርያም ዘድሊ እንድሕር ኮይኑ ፍልይ ዝበለ መድሃኒት ዘድሊ እንድሕር ኮይኑ ናብ ቅድስቲ ማርያም ብምስዳድ እቲ ፍልይ ዝበለ መድሃኒት ኣብኡ ይረኽብዎ ዝተረፈ ግን ኣብዚ ምሳና ኣለና ናይ ካርድ ክፊት ገባን የለና ኣብዚ ገርበካ ኣዋ ኩሉ ብነፃ እዩ ናይ ካርድ ገንዘብ ኣብዚኣ ትወፅእ ገንዘብ የላ ወላቶም ሲቪል ከማን ክመፁ ከለዉ እዚ ብነፃ እዩ ኩሉ ዝሕከም ከይና ብነፃ ወሃቡ ክሕከሙ ከለዉ ብነፃ ናይ ላቦራቶሪ ተኸፍለ የብልካን ኩሉ ብነፃ እዩ ኣብዚ ሲቪል ከማን ማለት እዩ ሕጂ ተንቆልቲፎም ኣገልግሎት ዘይረኽቡ ከም በዓል መያጣል ገለገለ እውን ኣለዉ ከም ሰብ ክሳግም ዝኾኑ ንሶም ነቲ መምሕዳሮም ጠርናፊኦም ተነጊሩ ወዲ ወረቐት እዮም ወረቐት ሒዞም መፁ ኣላቶም ካርዲ ብጉቢኦም ዝብሉ እቲ ገንዘብ ምኽፋል ገለ ግን የለን ከም ወታደር ኮይኖም ዘብሉ ማለት እዩ ኣባላት ናይዚ ወታደራዊ ሆስፒታል ብፆታ ዕድመ ደረጃ ትምህርቲ ብሞያን ተመኩሮን ዝተፈላለዩ እኳ እንትኾኑ ካብ ዶክተር ዮሴፍ ስዩም ጀሚርካ ኩላቶም ገዳይም ኣባላት ናይዚ ሕክምና ከዓ ብማዕረ ቀንዲ ቀለስቲ ናይዚ ትካል እዮም እዚ ከዓ ከም ዓብ ዕድል ተቆፂሩ ሓድሕድ ኣባላት ናይዚ ኣሃዱ ብስድራ ቤታዊ መንፈስ እናተመርሑ ክኸዱ ኣኽኢልዎም ይርከብ ብተወሳኺ እዞም ኣባላት ብፍሕሹ ኣቀባብሎኦምን ተሓባባርነቶምን ከምኡውን ኣብቲ ስራሕ ዘለዎም ትጉህነት ዝልለዩ ከም ምዃኖም ነዚ ውልዶ ሆስፒታል ሓደ ካብቶም ብተገልገልቲ ብኣወንታ ዝግለጽ ምስጉን ሆስፒታል ክኸውን ኣኽኢልዎ ይርከብ ወቲ ኣብ ግዜ ገድሊ ዝነበረ ንባዕሉ ሕክምና ወታደራዊ ቅርፂ ዝሓዘ እዩ ነይሩ ኣብ ወታደራዊ ሆስፒታላት ናይ ድሕሪ ናፅነት ተዳርኢነ ንባዕሉ ትቅርፂ ህላዌ ናይ ሕክምና ወጠለኒ ህላዌ ናይ ሓኪም ሓይሊ ህላዌ ናይ ሓኪም ጋንታ ኣጋር ተማሂሩ ስቲል ተቕፅል ዘሎ ቅርፂ ኣብ ውሽጢ ሰራዊት ዘሎ ሕክምና ቅርፂ ሓደ ካብ እዩ ነብሲ ወከፍ ግንባር ናይ ባዕሉ ሆስፒታል ንኽቁም ብመጠን ናይቲ ኣብ ሜዳ ዝነበረና ናይ ግንባር ሆስፒታላት ክርኦም ከሎ ዋላ እኳ ኣብ ሜዳ ከለና ሰፍሕ እንተነበረ ምክንያቱ ሎሚ ኣብ ብዙሕ ናይ ህዝቢ ሆስፒታላት ስለ ዘሎ በቲ ናይ ቀደም ክንጥምቶ ይንኽእልን ግን ስቲል እቲ ቅርፂ ኣብ ቦትኡ ሃልዩ ነቶም ሽዑ ኣብ ሜዳ ከለና ብዕምቀት ዝሰራሕናሉ ሰባት ከዓ መቐፀልቲ ኢና ንቐፅልና ኣብ እዋኑ ዝነበሩ ላዕለዎት ሓለፍቲ ተኪና ንሰርሕ ኣለና ኣብ እዋኑ ዝነበሩ ዓበይቲ ፀባሕቲ ሓካይም ኣብዚ ግዜ እዚ ብዕድመ ደፊኦም ክኾኑ ይኽእሉ ግን እቲ ቅርፂ ስለ ዝፀንሐ ጥራሕ ኢና ተተኻኺእና ኣብዚ እዋን እዚ ነቲ እሶም ሒዞሞ ዝነበሩ ሕክምናዊ ዓቕሚ ንቕፅሎ ዘለና መጀመርያ ሓደ ሰራዊት ሞራል ክህልዎ ተኮይኑ ኣብ ልዕሊ እቲ ዘለዎ ናይ ሕክምና ሰርቪስ እምነት ክህልዎ ኣሎ ምክንያቱ ተወጊኤ ሰርቪስ ክበኒ ዝኽእል ክሕውየኒ ዝኽእል ትካል ኣሎ እዩ ዝብል ስለዚ ኣብ ልዕሊ ሰራዊትካ እምነት ተሕዲሩ ተወጊኡ ዝስዋዕ ኣይመስሎን እዩ ስለዚ ኣብ ሞራል ኣብ ተሓሳስባ ኣብ ትብዓት ኣገልግሎት ናይ ሕክምና ዓብ ታራ እዩ ዘለዎ ሕክምና የለን ክሰምዕ ከሎ ሰራዊትን ኣብ ጥቓኻላ ሕክምና መጥባሕቲ ኣሃዱ ኩሎም ውግኣት ናብ ዝኸተብሎም ትኽእሉ ኢልካ ሓበሬታ ክወሃቦም ከሎን ዝህልዎም ሞራልን ኣይራኸብን እዩ ስለዚ ምስኡ ኣብ ውሽጢ ኮንካ ኣብ ቅድመ ግንባር ኮንካ እትህቦ ሰርቪስ ነቲ ትህቦ ኣገልግሎት ጥራይ ዘይኮነ ዝውስኖ ኣብ ልዕሊ እቲ ሰራዊት ዝህቦ ሞራል እውን ኣዝዩ ልዑል እዩ ስለዚ ሕክምና ምህላው ነቲ ሞራል ብጀካ ትህቦ ሰርቪስ ኣገልግሎት ህይወት ንምድሓን ትገብሮ ድኻምን ኣገልግሎትን ካልእ ገዲፍካ ኣብ ልዕሊ እቲ ሞራል
ናይ ሰራዊት እውን ዓብይ ኣገዳስን ተራእዩ ዘሎ ኣብቲ ምልኣት ወይ ከዓ ኣብቲ ውህደት ኢልና ክንዛረብ እንተኮይና ስድራ ቤታዊ ዝኾነ ኣካይዳ እዩ ዘሎ ክሳብ ሕጂ ኣብ ክፍሊ ምግብና ወይ ከዓ ኣብቲ ካፌቴርያ ብሓንሳብ ኣለኻ ኣብ ስራሕ ብሓንሳብ ኣለኻ ካብኡ ተሪፉ ኣብቲ ምዝንጋዑ ብሓንሳብ ኣለኻ እንዳተመላለአ እቲ ሓደ ነቲ ሓደ ዝጎደለቶ ብኩሉ መዳይ ማለት እዩ እቲ ክልሲ ሓሳብ ክኸውን ይኽእል ወይ ከዓ በቲ ግብራዊ ተመክሮ ዝውሃብ ክኸውን ይኽእል እንዳተቐሳሰመ ኩሉስ እንዳተመላለየ ዝኸይድ ዘሎ ከምዚ ሓደ ዓንቲ ዓባይ ስድራ ቤት ኢልካ ክትገልፆ ትኽእል ማለት እዩ እዚ ወታደራዊ ሆስፒታል ድግድግታ ሓደ ብልጭ እንታይ እዩ ፋሚሊ እዩ ኩሉ ካብዚ ኢኻ ኣብ ምግብና ብሓደ ኣብ ስራሕ ብሓደ ኣብ ምዝንጋዕ ብሓደ ስለዚ ተመክሮ ንምውርራስ እውን ዓብይ ኣድቫንቴጅ ወይ ዓብይ ሓገዝ ኣለዎ እዚ ክትሪኦ ከለካ እቲ ካብ ዝሰሪሑ ንገዝኡ ዝኸይድን እቲ ኣብዚ ዘሎን ብልጫ ንሱ እዩ እዚ ወታደራዊ ሆስፒታል ካብቲ ሚኒስትሪ ካልእ ዝተፈለየ እውን እዚ ብልጭ እዩ ኣብ ሕሙማት ኣተኣላልያ እንተሪኣ ሪኢኻ 24 ሰዓት ምስቲ ሕሙም ኢኻ 24 ምስቲ ሕሙም እንተደኣ ኮንካ እቲ ሕሙም ሞራል ዝረኽቦ ናይቲ ሕሙም ለውጢ ካብ ደቂቕ ናብ ደቂቕ ትከታተሎ ብልጫ ኣለዎ ስለዚ እቲ ሓደ ምዃን እቲ ሓደ መንፈስ ምህላው ነቲ ወታደራዊ ሆስፒታል ካብቲ ካልእ ቁርጠ ይፍልይ የብሎ ይብል ኣለም ዝናተ ዓበይቲ ኣለዉ ካብ ሜዳት ሒዞም እንዳሰርሑ ዝመፁ ዓበይቲ ተጋደልቲ ኣለዉ ምሳና ዝሰርሑ እቶም ንኣሽቶ ወለዶ ካለን ሕጂ ትምህርቲ ወዲና ዝምፀና ማለት እዩ ስለዚ ንሕና ካብኦም ንረኽቦ ብዙሕ ነገር ኣሎ እቲ ሕክምናዊ ስራሕ ጥራሕ ዘይኮነሲ ወላ ከምኡ ቦታትና ኮይኖም እቲ ዲሲፕሊን እንዳተሓዙና ዝተፈላለዩ ናይ ሂወት ተመክሮታት እንዳቕሰሙና እዮም ዝኸዱ ስለዚ ኣዝዩ ፅቡቅ ዝኾነ ውህደት ኣለና ምስቶም መሳርሕትናን ሓለፍትናን ማለት እዩ ምውርራስ ትምህርትስ ትናቶም ደረጃ በፂሖሞ ዘሎ እዚኦም ካባና ብዕፅፍታት ዕድመ ዝዓብዩ ኣብቲ ስራሕ ዘበርከትዎ ናቶምሲ ካብቲ ዝነኣሰ ጀሚሮም ሄሎም ጀሚሮም እንዳ ስቴፕ እንዳገበሩ እንዳደይቡ ክምሃሩ ከለውስ ማራይ ዝቕናእካ ንስኻስ መንፈስካስ ክትምሃር ከም ዘለካ ብሕጂ ስራእ ከም ዘለካ ኢኻ ተስፋ ትገብር ካብኦም ትዝምህሩኻ እሶም ከዓ ከምዚ ሓለፍቲ ኮይኖም ጥራሕ ኣይኮኑን ድምህሩኻ ልክዕ ከም ወለድኻ ከም ስድራ ቤትካ ኮይኖም ከም መሰተኻ ኮይኖም እንዳረድኡ እዚኣ ክትፈልጥ ኣለካ እዚኣ ክትገብር ኣለካ እንዳበሉ ስለዝወስድኻ ንሶም እቲ ናቶም በፂሖሞ ደለው ደረጃ ክትበፅሖስ ማራይ ደስ ዝብለካ ንዓኻ እጅስ ካብኦም ከዓ ብዙሕ ነገር ኢኻ ትኸስብ ካብኦም ጥራሕ ኣይኮኑን ወላ ሃብቶም ንኣሽቱስ ብጀካ እዚ ሞያ እዚ ካልእ ሞያ ዝኾነ ነገር ዝኾነ ሓሳባት ርድኢት ናቱስ ክትመሃር ክትመዝን ትኽእል ኢኻ ንስኻ ሓይልታት ህዝባዊ ሓይልታት ዘሎ እዚ ንዑ ብግቡእ ቴክር ነገበርካ ክትከይድ ከለካ መንግስካ ሽዑ ናይ ህዝቢ ኣገልግሎት ክትህብ ከለካን ዝፈጥሮ ኣጋበት ካልእ ነገር እዩ ብፍላይ ከዓ ንሶም ኣብቲ ገፆም ተንብቦ እቲ ነይርዎ እዩ እዚ ሕክምና ክኸይድ ይኽእል እዩ ኣብ ዝኾነ ቦታ ክኸይድ ይኽእል እዩ ግን ኣብቲ ከባቢኦም ብምህላዋ እቲ ኣዝዩ ዝተዓመ ኮይንዎም ኣሎ ንዖም ምቹውነት ዝፈጥረሎም ኣብ ዝኾነ ኣብ ካልእ ከልበቶት ኣይብሉን እዮም ናይ መጓዓዝያ ናይ ገለ ዝብልሉ ብዙሕ ነገር ሲ ኣይክህልዎም ተማሊኦም ፒክ ገይሮም ኣብዚኣ መፁ ኣብዚኣ ተሓኪሞም ከዓ ከዱ ይኽእሉ እዮም ሕጂ ብፍላይ ኣነ ክፍሊ መጥባሕቲ ስለ ዝሰርሕ ሕሙማት ኣዝዮም ተሸጊሮም ክመፁ ከለዉ እቲ ሕማሞም ሒዞም ማለት እዩ መጥባሕቲ ጌርካ ግቡእ ዝኾነ ድሕሪ መጥባሕቲ ክንክን ጌርካ ሓወዮም ክተፈኖም ከለካ እቲ ኣብ ገፆም ትሪኦ ደስታ እዩ ናትካ ዕግበት ማለት እዩ ብጣዕሚ እዮም ዘመስግኑና ንሕና ከዓ እሶም ከምኡ ኢሎም ደስ ኢሎም ተሓጒሶም ሓወዮም ክኸዱ ከለዉ ሕዚ ዕግበት እዩ ይስማዕና ኣብዚ ከባቢና ኣሎ በዓል ማያ ጣል ገለ ዘሎ ካብዚ ዝገብር ኣገልግሎቱ እብን ዋላ ጋሓቴላ ገለ ይኾኑ ዝገለገለ ዘለው ይመፁ እዮም ይረኣዮም ግድንሲ ወታደራዊ ሆስፒታል ጥራሕ ስለዝኾነ ኮይኑስ እሶም ጥራሕ ይንጎዱ ማለት ኣይኮነ ኩሉ ብሓፈሻስ ኣገልግሎት ንህብ ኢና እቲ ብዓብዪ ከኣሲ እናቱ ጉድሄል ክመፅእ ከሎስ ካብኡ ንላዕሊ ዓብ ነገር የለን እቲ ቀንዲ ከም መንቀሳቐሲ ዝኾነካ ወይ ካብ ሓቦ መንቀሳቐሲ ወይ ካብ ሓቦ ምስራሕ ማለት እዩ ሕጂ ኩሉ ግዜ ተወፂዑ ወይ ሓይሙ መፂ ሰብ ኣብቲ በስስኻ ትገብሮ ዘለካ ሕክምናዊ ኣልዮት ይኹን ወላ እቲ መጥባሕቲ እውን ኩሉ ሙሉ ደማሚርካ ሩኡይ ዝኾነ ለውጢ ኣብ ጥዕና ክተምፅእ ከለካ ቀሊል ነገር ኣይኮነን እሱ ከዓ ኩሎም ቶም ዝግልገሉ ሰራዊት ወሎም ወላ እውን ቶም ህዝቢ እውን ኣመስገንቲ እዮም ኣብ ስራሕካ ከዓ ደፊእኻ ወይ ከዓ ኣተኪርካ ሜስካ ክሰርሕ ከዓ ዓብ ድርኺ ትኾነካ ሕጂ ናትና ድልውነት እቲ ሓደ ፀኒዕኻ ምቕፃል እዩ ምስቲ ዘሎ ኣብዚ ዘሎ ኣባልካ እቲ ተመክሮኻ እንዳካፈልካ ንሳቶም እንዳተሓጋገዝናስ ድልውነታስ ነዚስ ክንምክቶ ንኽእል ኢና እውን ዋላ ካብቶም
ኣባላት ካድዩ ካብቶም ፔሸንት ምስጋና ዘሎ እዩ ምክንያቱ ምስቲ ዘሎ ስሃ ንዕኦም ኢልካ ካብ ካሽምኡ መፂኻ ምስ ዘሎ ሕፅረታት ክትሰርሓሎም ጥዕንኦም ክተመሓይሸሎም ብምባልካ ንዓኻስ ዓብዪ ንዕኦም ሓጎስ ባህታስ ኩሉ ደስታስ ይፈጥረሎም ስለዚ ኣብስ ፅቡቅ ዝኾነ ምስጋናን ስራሕን እዩ ዘሎ እታ ሒዝንያ ዘለና እታ ደረጃ ንዓቂብና ልዕሊኡ ብትምህርትን ብክልሲ ሓሳብ ጥራሕ ዘይኮነ ወላ ብተግባር እውን እንዳተሰንየ ብዚ ብዙሕ ኤክስፖዥር ንረክብ ስለ ዘለና ከም ዓካይ መጠን ዓቢና እቲ ንህቦ ዝግባአና ኣገልግሎት የቃት ሰርቪስ ንብለኻ ብኡ መጠን ማለት እዩ እንዳተራቐቐን እንዳተፃፈን ዝኸደሉ ባይታ ናብ ከምኡ ክንበፅሕ እዩ ምንዮተይ ማለት እዩ ምስ ድምፂ ሓበን ድምፂ ትብዓት ድምፂ ተስፋን ምውራስን ዝኾነት መደብኩም መደዋልታ ኢኹም ዘለኹም ዝኸበርኩም ተዓዘብትና መደብና ገና ቀጻሊ ዘሎ ስዒቡ ዝቐርብ ንህይወት ደቂ ኣንስትዮ ተጋደልቲ ዝድስስ መደብ እዩ እዘን ተጋደልቲ ብሓላፍነት ደረጃ ዝመርሓን ዘመሓድራን እየን ንሎሚ ኣብ መዳይ ምውራስን ምውራስን ዘተኮር ዕላል ጌርና ኣለዋ ዋልታ ንደቡብን ማእከልን ተጓዒዛ ረኺባትን ኣላ ንከታተል ጽነትን ሓርነትን ዝተገብረ መሪር ቃልሲ ግደ ኤርትራውያን ደቂ ኣንስትዮ ኣዝዩ ዓብን መዳር ተኣልቦን ነይሩ እዚ ክንብል ከለና ግን ንተራተን ብረት ዓጢቐን ዝጋደላ ዝነበራ ጥራይ ዘይኮነ እንኮላይነተን ኣብ ሓራ መሬት ኣብ ድሕሪ መስመርን ኣብ ኣብያተ ማእሰርትን ብተወፋይነት ሃገራዊ ጉባኤን ዘበርከታን ደቀን መሪቐን ብምፍናው ሰውረአን ዘጽንዓን ዝዓወታን ምዑታት ደቂ ኣንስትዮ ዘማእከለ እዩ ጠንጠኒሎም ካብ ቃልሲ ተሳትፎም ዘለው ጀጋኑ ደቅና ከዓኒ ሓበን ንሕና እዚኣ እንዳበልኩ ዘረባ ይዓፅፉ ዓወት ደቂ ኣንስትዮና ብቕዓት ብኩሉ እንትና ገርመከ ሕጂ ንዓይ መጀመርታ ምስ ተሰለፍኩ ፀንሐትን ጓል እያ ፀንሐትን መርሒት መስርሒ ዋላ ንደቂ ተባዕትዮ ኣብ መስርዕና እኮ ዕርቃን ዘለዎም ከይረአዩ ጭብ ዘለዎም ከይረአዩ ዝኾነ ነገር ናይ ዕርቃን ነገር ከይረአ ደቂ ኣንስትዮና ነብሎ ምክንያቱ ሓደ ኣባል ናይ ጋንታይ ናይ መስርዒ እንድሕር ተቐዲዱ ይሪኦ ተነዋድድ በዓል ምን ንሕና ኢና ንሸሃፈን ንሰፍየሎም ብፆትና ዓሪቖም ከይንሪኦ ዝኾነ ናይ ገለ ነገር ባልዕ ከየርኢ ከዓ መሸጥ ንምሽጠሉ ዝነበርና ግዜ ካብኣተን ዝወረስናየ እዩ ማለት እዩ 77 ዝተዓለማ መተዓለምተይ ንዓይ ናይ 6 ወርሒ ፍልልይ ዘለዎን ኣብ ዓይን ፀንሓን ማለት እዩ ናይ ብሓቂ ከዓ ኣብቲ ሕማቕ ኩነታትና ዳርጋ ኣቲና 77 ናብ ፍርቂ ናብ ምስላቅ ወፅኡ ክገማገም ከሎ ኣነ ናይ 2-3 ወርሒ እዋን ከሎኒ ኣብታ ሲነማ ኣድያ ኣትየ ንመጀመርታ ግዜ ከዓ ውግእ ኣብ ሲነማ ኣድያ ዝሳተፍ ማለት እዩ ኤርትራዊት ተጋዳሊት ኪንዮቱ ተዋጋኢትን ኣዋጋኢትን ምዃና ከም መምህር ሓኪም ስለያ ኣብ ሕርሻ ምስናዕ መጓዓዝያ መራኸቢታት ህንፃ ስንቂ ዜናን ስነ ጥበብን ከምኡውን ኣብ መንቃሕን ምውዳብን ጀማሂር ኮታስ ኣብቲ ኩሉ ጨንፈራት ናይቲ ውድብ ብብቕዓት ጽንዓትን ተወፋይነትን መስተንክራዊ ስራሕ ዓሚማ እያ ንመጀመርታ ግዜ ጓል ኣንስተይትስ ምስ ኣቦታታ ምስ ኣሕዋታ ኣብቲ ባይቶ ኣኺባ መፂኣ ክትሳተፍ ክትከውን ዲ ኣይትኸውንን ሲ ብፍርሕያ ተታሒዛ ነይራ ሕጂ ኩላተን ኣብቲ ዋህዮ ሕራ ኢለን እየ መዓልቲ ቆፅራት መፅእ ኣነ ካብ ገዛይ ተበጊሰይ መፅእ ማለት እዩ ሓንቲ ጓል ከተትፍልት ኣኺባ እዚ ኩሉ ወስዋስ ዝገበርናዮ ምክንያቱ ከቢድ እዩ መስፍናዊ ፀቕጥሲ ሓዋዲ ኸልእዋ ኣቦኣዲ ኸልእዋ ወላ ኸይ ነገራ እንድሕር መፅን ከማናበይን ክምለሳ እታ ጓል ኣንስተይቲ ስንስዐ ሕጂ ካብቲ ገዛእ ጀሚርካስ ክቕበልዋ ድዮም ብብዳህ ስለ ዝኣበይኦ ክንደይ ዋሂታት እየን ነይረን ኣነ ኣብ ሰለቲ ስምዓት ዋሂታት እየን ነይረን ኩላተን ከዓ ጎስጓስ ተኻይድለኒ ኣብታ መዓልቲ ኣኺባ ግን ምምፃእ ኣብዮ ኣነ ንመጀመርታ ግዜ ንበይኒ ኣብኣ መፅእ
ተሳታፍነት ናይ ደቂ ኣንስትዮ ኣብ ማሕበር ከጓናድው ዝፅዕሩ ህዝብና ፈላልዩ ንኽፈልጦ ፅዑቕ ጎስጓስ ፅዑቕ ሰሚናራት ፅዑቕ ኣስተምህሮታት ክወሃብ ኣለዎ ከምቲ ብዙሓት ተረኽቲ ደጋጊሞም ዘስምሩሉ ሓቂ ሰውራ ኤርትራ ዓብይ ቤት ትምህርቲ ከም ምንባሩ መጠን ንኤርትራዊት ጓል ኣንስተይቲ ከዓ ብፍላይ ካብ ጸላም ኣውፂኡ ከም ትቃለስን ከም ተበርክትን ካብኡ ሓሊፋውን ኣካዳሚያውን ፖለቲካውን ንቕሓታ ኣዕብዩ ሃገራዊ ወና ከም ተበርኽ ገይሩ እዩ ኣብ 1970 ህዝባዊ ሓይልታት ካልኣይ ወገን ምስ ተፈለዩ ብዘይ ናይ ዓሌት ብዘይ ናይ ሃይማኖት ብዘይ ናይ ወገን ብዘይ ናይ ኣውራጃ ምፍልላይ ሓንቲ ነፃ ኤርትራ ክንሃንፅ ከነምፅ ኢና ንጋደል ዘለና ዝብል ጎስጓስ ስለ ዝነበሮ ኣብቲ ከባቢ ዝነበረ ህዝቢ ብጣዕሚ እዩ ተቐቢልዎ ኣብዞም ውዳብ ናይ ደቂ ኣንስትዮ ልዕሊ ኩሉ ስሕበት ዝፈጥር ዝነበረ ንደቂ ኣንስትዮ እንታይ ማዕርነትን መሰልን ዝብል ማዕርነትን መሰልን ንሕናስ ዳርጋ መላጉቦ ናይቲ ዝሓለፈ ኣረጊት መስፍናዊ ባህልን ናይ ዝሕጂ ህዝባዊ ግንባር ዘምፅሞ ባህልን እንዲና ንኩሉስ ክንምስክር ንኽእል ኢና ንሕና ትዛዕበናሉ ግዜ ሲ ጓል ኣንስተይትስ እንታይ ሞ ናይ ዓዲ ጉዳይ ናይ ሸኻ ይኹን ናይ ጤሳ ይኹን ናይ ሕርሻ መሬት ይኹን ናይ መለሳ መሬት ይኹን ናይ ሽምግልነት ይኹን ናይ ጭቅነት ይኹን ዝኾነ ንጓል ኣንስተይቲ ከምዘይ ምልከት ኣብ ዝሕሰበሉ ሕብረተሰብ ኢና ተወሊድና እቲ መትከሉን ኣረኣእዩን ዘይቀየረ ህዝባዊ ግንባር ኤርትራዊት ጓል ኣንስተይቲ ተረኣን ተሳታፍነታን ትዕብየሉን ብሓላፍነት ደረጃ ቀጻልነታ እተውሕሰሉን እተተግብረሉን ባይታ ኣብ ምጥጣሕ ከምኡውን ባህላዊ ደረጃን ሞያዊ ዓቕማን እተበርኸሉ ሃዋህው ካብ ምጥጣሕ ኣስጊሉ ኣይፈልጥን 80 ዓመተ ምህረት መራሒት ምስራቅ ኮይነ ንመጀመርታ ኩናት መስርዕ ሒዘ ዝመራሕኹ ከዓኒ 81 ኣብ ውግእ ሕድሕድ ኣብ ባርካይ ኣብኡ ግን ብዙሓት ሓለፍቲ ዝኣሊናን ዝሕብሕቡናን ስለ ዝነበሩ ተስፋ ጌርካ ክትብገስ ናቶም ስንቂ ንዓኻ ሰብ ዝገብረካ ምትውባዕ ስለ ዝነበረ እቲ መጀመርታ ፓስክፍታት ዝሰሚዕኒ ከመይ ገይሩ እዚኦም ቅድመይ ዝነበሩ ከኣልዮም ኣነ ትማሊ መፅእ ዝብል ሓሳብ እንተኾነ ግን ከምዛ ትዋጊኣ ዘለኽ እንዳለ ለውጢ ይብላን እኳ ኣጅኺ ኢሎም ምስ ተዋግዑና ከዓኒ ምስቲ ዝነበረና ባሕዲ ከዓ ብጣዕሚ እዮም ብህቡብነት ዝሕዙና ብፍቕሪ ዝሕዙና ይኣሊና ስለ ዝነበሩ ሓለፍትና ከዓኒ ፈቲነ ንመጀመርታ ግዜ ከዓ መስርዒ መሪሐ ኣብ ባርካ ኣብ ውግእ ሕድሕድ ወላ ሓንቲ ፀገም ከዓ ኣጋጠመንን ከም ዝፈራሕኩ ኣይኮንኩን ልዕሊኡ ከማን ዝያዳ ምስ ፈተንኩ ተቢዕ ይኽእል እኽእል كما خصدت هلا كل ملون هاجر قبل بسطحت ماما لسات فكر إريتاويت با إريتاويت እዘን ናይ ትማል ገዳይምን ጀጋኑን ተጋደልቲ ናይ ሎሚ ብተወፋይነት ዘመሓድራ ዘለዋ ብቑዓት ኣመሓደርቲ እቲ ዝመፅኦ ነዊሕን መሪርን ግን ከዓ መሃሪ ጉዕዞ ገድሊ ኩሉ ክንከውን ኣኽኢልና እዩ ብላ እቲ መትከል ይትወሳኒ እቲ መትከል ባይታ እንተሂቡካ እቲ መትከል እትተባቢዑካ ቀጻሊ ንቕሓትን ፖለቲካዊ ትምህርትን እንተዳ ተማሂርካ ንዕኡ ክትሓፅቦት ተመሊሱ ነቲ ከምኡ ዓይነት ዘናእስ ሰብ ብጭርቃንን ብመስፍናዊ ተሓሳስባ ዘለካ ኣይተሓፀብካን ወዘተ እንዳበልካ ብጭርቃን መንገዲ ነቲ ሰብ እንታይ ትገብሮ ማለት እዩ ናብቲ ንቡር ኣተሓሳስባ ከም ትመፅእ ትገብሮ ስለዚ ኣነ ኣብታ ዝነበርኩ እዋን ብፅቡቕ እምበር ድሕሪ ኣተሓሳስባ ብዙሕ ፀገም ኣይጋጠመን أنا كوا دحين دي مارس كم زي بزح كسايا بني قالوا ندو كم أي تربني قالتي تبعتها وصوتش قالوا ما يحج حد يقبل نيرو كم كأمن اللي زي كنيرو مهنياتو أكينات أي ترى أنا لنا أكينات مسرعي النجين تزأمن اللي يحجي سوي تسوي يو بس أقعد أمارس ود مسرعي أم مسرعي نيرو دحر مسايس للنبرة كم زي نربح نجر أي مسلم نيرو تي تعابي ويخون ولا تخابيو دحرجينا مسرح كناس مسرعي بتعم يو تغيروا بقى ولوين زنفع نفق نسو بغير وقلنا تنوفر في جلس بحنا جري يبلون مدفع جي 40 يورو جين كم زدوك نسي خلنا حرفتي خلنا ما أزنون قال يبن يورو دحرجينا مسرح مسرعينا
ملؤ بملؤ آمينو تقدلوا نعاتن هجي كم سبكا سريحات خدينكا جاكيتكا وديكا عدكا غيركا طرح يكون كان تودبن أنا نتاي يقبر نيرا سمانيان حدن جبها هابو مصطفو بسرعة ماليتي بممرحي صغري كم زمشطن جلبيا غيري أبز إجري لك كنتن عدي ألبو زبالالو عنقي أبز إجري غيري نتصلاي تخدينه نوشات إيزاتو بجروب كنا بتقدم ساعتنا أنا نبتوشات إيزاتو نبتوشات أخيرا ساعتن سبح ندا سرحة نجرا ندا سكتا كم زي أن إذا قرأ رازب الله وإذا والسي أمم جزم كل ما ودات مسؤوم تحضر كميلة تنبر قال متى تنزل لهم زي قرأ رأي ينزل لهم زي لين كم زي لين كان زري أخا قال لتم كميلة تنبر قال متى تنزل لهم حجي وشت آتيها وشات آتيها مسأتن دعللك إخا تودبر سلزسي تي كاب وشات نايموزع سرحسي بدعمي حيال سرحي نيرو ህዝቢ ኣብ መንቃሕን ሓበሬታ ኣብ ምእካብን ከምኡውን ኣብ መስመር ጸላእ ዘጋጥሙ ዝነበሩ ብድሆታትን ጓል ኣንስተይቲ ኮንካ እተሓልፎም ባህርያውን ተፈጥሮኣውን ጸገማትን ንባዕሉ ኣዝዩ ከቢድ እዩ እተን ንሞትን መስዋዕትን ደፊረን ብረት ዓጢቐን በጃ ህዝበንን ሃገረንን ንምቅላስ ኣብ ቅድመ ግንባር ዝተሰለፋኸ እቲ ባህርያዊ ሽግር ግን ትጻወር ኢኻ ኩሉ ዋላ ንባዕላታ ወርሓዊ ፔሪድ ትበሃልኮ ሽግር ኣለዋ ሞዴስ ጌርካ ኣብ ነፍስኻ كينات كوين وقتكوي رحاز مسؤول دم فسس كل نجزية سجم على ومن نفسها خالد توصح صيت الكاسي حب حكاي كارب أصلي إذا مسألك نعو تزاوير ناقين تزاويرات عقال الزيتي إرتراوي عقال الزيتي نعو بديها مسرحنا هنا سمت بقعت يا مالتي ترى ذاك نستيو بس إحنا بمزمار لا من أنا هالسرحنا نتورك أقال ما يكون من هتفتح مسرح قال نسيت زلات هي وتلوه دمون ما عرفت تقعزوا عيلك تقدم كان حاوت أكت دحين 75 استمرت زفالي نبر حدا عبها قف ناي زي نمهر صقم نيري بتفطرو راسي ما نمحب حب بحر لنا زي كاب صدرانا دمصنا يوم مستي حبرة السبب تأساسر قد هينو يعبا يخابخا ينقاسو حالفتو خنو تارع بزي قدس تقعزو عيلكا مسرق قانتا كلتا تليها ويسالسة تليها كستو حاول أقعد نبرا برازا قانتانا عيلكا تقلدا إزي أمس بركاسخا قدما بينام كأسهم إذا جاركان حيزم كأما يمس يساور الكاخون مسخا ببقاس إن كل جزء هيود دلاتا قوان السيتن بيبلان قانتا ببيني زي العلا بالقطوني نحادي زنزبلي مرار خالد أقام زلو قريبكا تصور لها مشيطو قدات تلو خدان دحا خصفيلو انت يكون كالكا مخر خطبو أكمزي لعل تارع نيرنا إلي أمن نسات كلها زي من قارنجيب مهنياتو كابس أصنا نخيط نترفي بقى نما سوءاتسي كن قدما للناس سلز بحال نتعلا مخص تقدم لها نولارك زي كونك أنا وليدة نفسي كعقب كخيدة عند حريت مالتي عيكونا كمسلة زي كونه أنا مسؤولتي أبون مسؤولتي كخونا للنسبة تحساس راس رزلنا بقى بخومينا نمكتنير الذي تبعاتن جقلنتن تقالل تدك آنستيو دحرنات سنتون أيبقعن بزحيلن بستعصفن من قد كوادعا كتسئلو መንግስቲ ኩሉ ተሓላፍነት እዩ ዝስከም ግን እቲ መንግስቲ ኣብ ሰውራ ነይሩ ናብ ናጽነት ምስ መጸ ኣብ ዝኸፍአ ብድሆ ኣብ ዝዓመቐ ስራሕ እዩ ኣትዩ ሕጂ ንኽልቲኡ ከተተዓርቕ ንስኻ ከም መሓዳር ኮይንካ ነቲ ናይ ህዝቢ ስምዒታትን ነቲ ናይ መንግስቲ ጸገማትን ኣቀራሪብካ ኣዘሓሒልካ ክትመርሕ عقل يدليك العلامي أتيا زتوهبتني حادرة يزخيد مهنياتو حزبي قليل يكونن حزبي كهبك خل حلافنت سئلو خمانا ويكا فتيكا يكونن دربيركا بقوي إلي إزبكا هذه بتي ناي حزبي حرية أنا بس درجة زي مسألة أبصراوي السراوي بحبال مات من نبابر وحدين تربطو وحدين ننبسو زما حدري أب حزبي يخبر يبلعني مهنياتو حدي استفل عليه حزبي استفل عليه بحري
ካብ ስነ ምግባር ጀሚርካ እቲ ህዝብኻ ክትፈልጦ ብደቂቁ ትኩርነት የድልየካ ቆራፅነት ንበይና ኣብዚ ትሰርሕኒ ህዝብና ረቂቕ ሓያል ምሕደራ ማለት ሳክት ኣይኮነን ንህዝቢ በብጠባዩ ኣረዲእኻ ወይ ከዓ ከምዚ ጌርካ ኸይዲ ኢልካ ክትሰዶ ከለኻ ቀሊል ነገር ኣይኮነን ስለዚ ምሕደራ ከቢድዩ ይደሊ ምስትውዓል ዘድሊ ነገር ተረከብቲ ወለዶ ታሪክ ኣዴታተንን ዓበይቲ ኣሓተንን ክፈልጣን ብታሪኸንን መንነትን ክሕበና ቋንቋየን ባህለንን እምነተንን ኣኽቢረን ሃገር እተሓቶ ግቡእ ንኽፍጽማ ወሪሰን እወ ንምዕባሊ ኤርትራ ከይተሓለላ ንኽሰርሓ ንሳተን እውን ወሪሰን ወሪስና ኩሉ እንትናና ወሪስና እቲ ኩሉ ኣብ ሰብ ዓበይቲ ደለዎን ተገዳስነት ክዕልላኻ ከለዋ ድነበርኦ ከመይ ነይረን ክዕልላኻ ሕጂ ኣለዋና መሓዙትና ተጋደልቲ ነበራ ብኩሉ ፅነት ካብአን ዝወረስናዮ ብዙሕ ኣሎ እሳተን ከዓኒ ኦፖን ኮይነን ዝኾነ ዘዕልላኻ ማለት እዩ ንሕና ኣብ ግዜ ሰላም ድላይና እንዳረኸብና መንግስትና ግቡእ መሻርፍ እንዳሃበና ወላ ሓንቲ ዘይጎደለና ኣብቲ እዋን ትኸይ ፅንኩር እምበር ነይሩ ከመይ ክሓሊፉና ነዚ ኩነታት ዝበድህን ምምፅእ ብጣዕሚ ኣነ ዘመስግነን ማለት እዩ ኩሉ ግዜ እተን ደቂ ኣንስትዮ ኣሕዋትና ተሰዊአን ሰንኪለን ዓዊረን መፅአን ንሕና ከምቲ ድከኣለና መጠን ነዚኣተን ከም ዓቕምና ድፈቐዶ ከነፍቅረንን ክንሕግዘንን ይግባአና እዩ ተጋደልቲ ናይ ሃማዳ ሓለፍቲ እዚኣተን ብቑዓት እየን ኣብ መሪሕነት እውን ክመፅእ ኣለወን ብምባል ነቲ ህዝቢ ጎስጒሰኖ ካብ መጀመርያ ማለት እዩ በራነስ ሪሌኮንኩን ባዕለይ መፅአ ግን እተን ሃማዳ ሪአን ጠሚተን ኣለዋና እንደታ ኮይና ንህዝቢ ከዓ ብቕንዕና ዘገልግላ ደቂ ኣንስትዮ እንዳበላ እሰነን መጀመርያ ነቲ ህዝቢ ጎስጒሰኖ ሳላተን ጀጋኑ ኣሕዋትናን ኣዴታትናን ዝተሰዋኣልና ኩሉ ስለ ዝገበራልና ከዓኒ ንሕና ከዓ የማናይ ንብል ፀጋማይ ንብል ናተን ሕድሪ ተኸቲልና ከዓ ስለ ንሰርሕ ከዓ ኩሉ እቲ ህዝቢ ኣድህቦ ከዓ ኣብ ደቂ ኣንስትዮ ከምዚ ነይሩ ከምዚ ወላ ድኹም ጎኒ ይንበር ይነግረኻ እቲ ስለ ዝኾነ ንስኻ ከዓ ናታተን ከምዚ እኳ ዝነበራ ሕጂ ግዳይ እዚ እኳ ዝሓለፍኦ ሕጂ ግዳይ ከም መን ሓሚቕና ከም እንኹን ዝበሃል ኣብ ርእስና ሕደርና ከዓ ንሰርሕ ኣለና እቲ ናይ ደቂ ኣንስትዮ ከዓ ንትግብሮ ኣለና እየ ድብል ማለት ሕጂ ኣብዚ ዝሓለፈ 7 ነርና ማለት እዩ ደቂ ኣንስትዮ ሕጂ ናብ 9 ደይብና ኣለና ማለት እዩ ማሕደርቲ ይኹን ኣካየድ ስራሕ ማለት እዩ ኣብ ጎኒ ከለና ዝኸበደ እንዳተራዳድኣና ክትብድህዮ ትኽእሊ ኢኺልና ኢና ኣምፂናክ ንኻልኦት ደቂ ኣንስትዮ ከዓ መርኣያ ክትኮኒ ትብድህዮ ከተባሂለ እቲ ስራሕ ከዓ ይከበደኒ እንድሕር ቅንዕና ኣሊካ ድሌት ማለት ብሓቂ እንድሕር ክሰርሕ ተበጊስካስ ኣይክኸብደካን ሰንኮ ከምዚ ኢለን ንዓና ረኪበናናስ ንሕና እዚ ኮይና ስለምንታይ ደይ ንሰርሕ ነተን ተሕቲና ዘለዋ ደቂ ኣንስትዮ ልክዕ ሰን ዝመሃራና ጌርና ሞራ ክገብራ ክሰርሓ ክምዕብላ ከም ዝኽእላ ካብ ገዛ ክወፃ ከም ዝኽእላ እንዳገበርና ኢና ንኸይድ ዘለና ማለት ካብአን ኢና ተሞኪርና ማለት እየ እዘን ዋርሳይ ከም ኣውረስተን ኣብ ኩሉ ሞያ ካብ ዝተሓተ ክሳብ ዝለዓለ ደረጃ ኣብ ሓላፍነት ኣለዋ ክንብል ንደፍር እኳ እንተኾና ብዝለዓለ ደረጃ ብዝተዓፃፀፈ ክውስኻ ከዓ ንምሕፀን ብጣዕሚ ጓል ኣንስተይቲ ኣብነት እያ ኣብ ምሕደረአን ብፅፉፍ ህዝበን ስለ ዘመሓድራ እቲ ምሕደራ ድማ ካብ ገዛ እንድትጅምር ኣደ መሓደሪት ናይ ገዛ እያ ኣብ ፀፍሒ እንተደኣ መፅያ ከዓኒ ብቑዕ ዝኾነ ምሕደራ ኣለዎ ናይ ብሓቂ ካብ ዞባ ጀሚርካ ከዓኒ ናይ ዞባ መሓደርቲ ኣለዋ ናይ ንኡ ዞባ ኣለዋ ክሳብ ሚኒስተራት በፂሐን ኣለዋ ሕጂ ደቂ ኣንስትዮስ ብጣዕሚ ውፅኢታውያን እየን ሕጂ ከዓ እቲ ዝብናነት ዝነበረ ናይ ደቂ ኣንስትዮ ምውሳን ሎሚ ተረዲእዎ ጓል ኣንስተይቲ ብቕዕቲ ምዃና ብቓልሳ ከዓ ስለ ዘመስከረት ብምሉእ ሕሉን እዩ ዝድግፎ ደረጋ መብዛሕትኡ ህዝቢ ተረዲኡ ሕጂ ደቂ ኣንስትዮ ኣብ ፀፍሒ ክመፃ ከም ዘለወን እዩ ዝብል ልክዕ ምስቶም ማያታት ኣሕዋታ ተቃሊሳ ተሰዊኣ ነዚ ህዝቢ መስተሮት ኣምፅያትሉ ናፅነት ኣምፅያትሉ ስለዚ ሕጂ ዛ ደላ ጓል ኣንስተይቲ እውን እሳታ ዝሓለፈት ማለት እዩ
دقان زن حجي سرحة الله دقان زن حجي دمهراز الله مهرام كوينن أما حضرت كوينن زمر حاز الله أب أولات بايت كوينن سرحة الله دقتا سوتين مالك كم سلزمانه الشت حبر السوون نجتردي وبجبو كألينن كتحققزن بزقات أمز خلابو دلني زن حجي زلوا ولدو بقوما هترين كلها كابتن حنا زنبرنا ولدو زحاشة نايت مستعد رخيباني بزحت التأدلي بني تمكرو مش جزيز خايدون أنا مش تكنولوجيون تمحازين كابانا زيادة عدلات زلواني أفتمر إنك ممتع حق ديت حايش زحل زبلا حجي صرح لهم ناتنا يجزع سنة ببصم تطرعون نتي موسيقى كعبيا تصفر لهم صار حجي جن أنا خمنات ليتو بخلتي شرف بأنا مرحنة ممتع كم تزد أيلنا يقولن مسألة لها نرينا لنا نساتفنا لنا يمكن تمزحن كوني أيسن معلم نقول لهم أتي من قصي يكون نتحبت الصد يكون نعلم بعدين كزيادة صح زد اللي خوي سمعنا إذا نايتمال معتاد تقالستي نايلو ما أورست دك أنستيو بزعبا زن بتوفاينت نسبن المنقسن زقل جلازلو ورساي كم زي الصعب يمسكرا ورساي مالسي بقعد الحجن هنا ولا نمسيها له أنا ده نفعتين أنا ورساي كمان زولا ورسا حزة كل نجر فلتع ولا أنا كوخ جاجا خيرية كترمان الصحات كن كوخ تقلها لكن دق أي مسياتين الصحات كن يغن يقولن أنا ورساي مالس أروتات رأخذن يقولن نايلومي تحستنا نزي مسل نيرو خبركم تعذبتنا سلام كتالكم أزيننا مسجنا كنسنابت دحن كنيو